سينما سمرة سمرة كابيزي رابيزي حينا للنبة فلتت حبوز دستا صحاب سني تروفتا نغسل النهار سينما سمرة عب سينما سمرة قطعو مزنك شعوري وعاما كوميدي دراما لالا بوزاتا سبورت فيلم سلام كميك أنيكم زخبركم من تخطيتي سينما سمرة كما يتخنوا أبصرحكم عوض أبيوتكم دما رهوان تعنا نتمننا نلومون حدا كبر قاش عينا حزنا لكم قريبنا زلنا قاشنا نهم تدس كفافالي حقروت كانت إيرتران كمون عباي كلاب كيح بحرنيو نلومون بقار إنهم وعزو هيوتون كمون دعرباتهم زدسس حسوا إننا بخمنا تعذبتنا كنبلو إنهم دما بسمكم كمسكنو يفتو مدبنا جميع المساعد في التمدمة مسانا ختصنحو بخبري عدم سينما سمرة سمرة كابيزي رابيزي حينا للنبة فلتت حبوز دستا صحاب سني تروفتا نغسل النهار سينما سمرة عب سينما سمرة قطعو مزنك شعوري وعاما كوميدي دراما لالا بوزاتا سبورت فيلم أراي نهم تدس مجمرة عمنا خبيرك أو جزء 5 ساعات كان بمركبك بسمين بسم كلهم تخطيتي سينما سمرة كمسكنك يفتو نهما حتنا قرن مجمرنا أبزنا لما عملت شامبيون سوبر ديفيجن إيه كعسكري زبا مأكل كلبك قيح بحري تعواتي مخانا زفلتيو نسخاون حدا خابتهم العلترا زدبركا بس أواتايخا بحفشة نير محمد شامبيون كعسكري سوبر ديفيجن إيه كمية تقول صوي كمية بمجمرتا مجمرنا أنا الرحيم نازل فتاة مسكنا كون مسمارنا زال العالم تخبر مسكينين كالتو المطر أنا عدميها خبيرك نعاير زي بمعدامك بتعامي كابلبونا نخمسجنك يفتو مالتي كابز المطر زي دبلكاير أو زي ناي كيح بحر عوض لما عمل زمتنا مالتي بفولي اللي خلنا كانت تطلع لما عملت دينالو مالتي كاب جزية كورونا عاتحسكا نويح جزية من دلاوت غيرنا له مالتي كومو نويح جزية سلسلة لنا له حجي دما فرج أمانة رخلنا له مالتي لقنا تولدر لو ما عمل كبيد ولدر ينيرو مالتي كاب أفتنا مجمع تطوات عاتحسكا مرحلة نهتا كانت حزننا قريبنا مالتي لقنا بزحة تتعاتهم بمعمتهم حدش تتعاتي ينيرنا لأرقا بزحة تتعات حدش ينيرو أفتي وددر حجي متخلهم مالتي دارجا زبزح وددرات نايزن كانتات مالتي تعامي ومع عمس لولا سوات أو إنجيرن متين ولا تنقلوا كانتات مالتي حجي نوت وددر كم قرا كيلو نص مالتي أنا ها كم زودنا كها زيادة على كلن كانتات تدارينا له سريحنا لنا دخلنا لنا مالتي زيادة خعوتنا زخالنا نجركا بشي مالتي فأنجيها خامة الساعة مالتي الناس بنور جميرنا قلتنا خاص رح ناس سريع ناس فرج أمانة رخينا الرومانية هما حجي درت مسكعي نهم من البعض أبو كعسكري أبغى زيتا وي أبريدنا زيادة سمعك نفرت كمالتيو حجي نهم منيو زحت عزبتي نهم منيو خلو ما يقدنيو نهم نحل بيتخا أبيخا توليدك أبيخا نيت متقول زخا خميني ربح فشة تعرف بيتخا مثل عزبتنا كتلاله أبوي يدرسون كانوا كانوا يتكلموا محل أنا اسمه بعد سوبرتون جدا عبي مالتي نايت مرتقع زي جماعة بعدها بيت مرتي عاد شغله تماير عبي كأكاديمي سبحان شيء في مالتي
ድሕሪኡ ካብ ሻድሻይ ክፍሊ ክሳብ ሻምናይ ክፍሊ ድማ ኣብ ቤት ትምህርቲ ሓድነት ተማሂረ ድሕሪኡ ካብ ታሽዓይ ክፍሊ ክሳብ 11 ክፍሊ ድማ ኣብ ቤት ትምህርቲ ኣስመራ ሓፈሻዊ ተማሂረ ማለት እዩ። ኣራይ ነሆም ምስ ኩዕሶ እግሪ መዓስ ፍቅሪ ሓድርካ ጀሚሩ ኩዕሶ እግሪ ብኸመይ መዓስ ኢኻ ጀሚርካዮ? ኩዕሶ እግሪ ካብ ብንእሽተይ ከለኹ ማለት እዩ ወዲ 8 ዓመት ገለ ከለኹ ማለት እዩ ሽዑ ዝጅምር ናይ መምሕዳራት ፀወታታት ማለት እዩ። ካብ ወዲ 8 ዓመት ክሳብ ወዲ 17 ዓመታት እቲ ናይ መምሕዳር ግዜ ትፃወተሉ ናይ ኣብያተ ትምህርትታት ማለት እዩ። ብድሕሪኡ ንሕና ኣብ ዓበት ተዓሊም ወሪድና ማለት እዩ። ካብ ዓበት ተዓሊምና ምስ መፃና ሽዑ ብናይ ክፍለ ሰራዊት ናይ 59 ኣብዚ ባሕቲ መስከረም ዝካየድ ዝነበረ ውድድር ማለት እዩ። ኣብ ውድድር ናይ ኣባል ምስታ ናይ ክፍለ ሰራዊት 59 ምስ ኩዕሶ ጀሚረ ማለት እዩ። ብድሕሪኡ ኣብ ናይ ጋንታታት ፃውዒት ምስ ረኸብኩ ድማ ናብ ኩዕሶ ናብ ቀዳማይ ዲቪዥን ናብኡ ሰጊረ ማለት እዩ። ነሆማ ኩዕሶ እግሪ ምስ ጀመርካ ጠመተ ወይ ኣረኣያ ወለድኻ ከመይ ነይሩ? ምክንያቱ መብዛሕትኦም ወለዲ ደቆም ኣብ ትምህርቲ ክነፍዕሎም እዮም ዝደልዩ መብዛሕትና ስድራና እውን ኣብ ትምህርቲና ክነተኩር እዮም ዝረፈፉና ነይሮም እሞ ንናሆም ከ ብሓፈሻ ኣጠማምታ ወይ ኣረኣያ ስድራኻ ኣብ ኩዕሶ እግሪ ከመይ ነይሩ? ወለዲ ክዳፈኹ ወላዲ ወዲ ተማሃራይ ክኸውን ትምህርቲ ንፍዕ ክኸውን ይደሊ ማለት እዩ። ከም ኩሎም ወለደይካ ከምኡ ክኾኑ ይደልዩ ነይሮም ማለት እዩ። ግን ኣደይ ማለት እዩ መዐ ንዓይ ኣብ ኩዕሶ እግሪ ማለት እዩ ከም ዝያዳ ኣብ ዝለዓል ደረጃ ክበፅሕ ብዙሕ ደገፍ ገይራትለይ ማለት እዩ። ከምኡውን ዓበይቲ ኣሕዋተይ ነብሱ ይምሃሮ ኣቦይ ወላዲየ ማለት እዩ። እሱ እውን ካብ ቀደም ደጋፊ ሊቨርፑል ነይሩ ኩዕሶ እውን ፅሉል ነይሩ ማለት እዩ። ዝያዳ ናቱ ዝምባለ ኸ ንዓይ ገይርለይ እዩ። ብዓብዪ ኸ ወላዲተይ ማለት እዩ ኣብ ኩዕሶ እግሪ ብጣዕሚ ንዓይ ሓገዝ ትገብረለይ ማለት እዩ። ፅቡቅ ነይሩ። ነሆማ ናብ ቀይሕ ባሕሪ ማዕስ ኢኻ ተፀንቢርካ እቲ ዝነበረ ናይ ምስጋር መስርሕ ከመይ ትዝክሮ? ተፃወታይ ቀይሕ ባሕሪ ሰውን ከላ መዓልቲ ኸ ዝነበረካ ስምዒት ከመይ ትዝክሮ? ብመጀመርታ ኣብዚ ናይ ክፍለ ሰራዊት ናይ 59 እንመፃወተሉ ዝነበርና ግዜ ማለት እዩ ኣብ መጀመርታ ፃውዒት ናይ ኣሰልጣኒ ክለብ ገዛ ባንዳ ኣብ ሰዓት ኣሰልጣኒ ክለብ ቀይሕ ባሕሪ ዘሎ ኤርምያስ ተወለቲ ኢሉ ማለት እዩ ቅድም ናቱ ፃውዒት ረኺበ ኣነ ምስ ገዛ ባንዳ ንሰሙን ዝኸውን ትሬን ምስ ገበርኩ ድሕሪኡ ንክለብ ኣድሊስ ክኸይድ ከም ዘለኒ ብዙሕ ሰብ እውን ተዛሪብኒ ማለት እዩ። ኣነ ኣብቲ ሰዓት እቲ ከምዚ ኣመዛዚነ ክብለሉ ድኽእል ነገር ኣይኮነን ነይሩ ንጋንታ ማለት እዩ። ናብ ኣድሊስ ክኸይድ ኩሉ ሰብ ደገፉ ምሳበኒ ኣነ ድማ ናብ ክለብ ኣድሊስ ተፀምቢረ ማለት እዩ። ፃውዒት ናይ መኮነን ዘውደ ምስ ረኸብኩ ምስ ክለብ ኣድሊስ ን2 ዓመትን 6 ወርሕን ምስታ ክለብ ተፀምቢረ ማለት እዩ። ድሕሪኡ ኤርምያስ ተወለቲ ኢሉ ካብ ገዛ ባንዳ ናብ ክለብ ቀይሕ ባሕሪ ተሰጋጊሩ ማለት እዩ። ናብ ክለብ ቀይሕ ባሕሪ ምስ መፀ ኣብ ክለብ ቀይሕ ባሕሪ ኮይኑ ፃውዒት ምስ ኣቕረበለይ ማለት እዩ ኣድሊስ ዕለይ ኣብ ዛዘመሉ ዝነበርኩ ግዜ ማለት እዩ ነይሩ። ናብ ቀይሕ ባሕሪ ድማ ኣብ 2019 ተፀምቢረ ማለት እዩ። ኣብ ሰዓት እዚ ከዓ ምስታ ጋንታ ኣብ ፅቡቅ ኩነታት ምስ ኩሉ ዓወታት ማለት እዩ ኣብ ፅቡቅ ኩነታት ኣሎ። ምስ ቀይሕ ባሕሪ ዛጊድ 3 ዓመታት ጌርካ ኣለኻ። ኣብዞም ዝሓለፉ 3 ዓመታት ምስታ ጋንታ ብምዃን ዝመዝገብካዮም ዓወታት እንታይ እዮም ዝመስሉ? ብመጀመርታ ማለት እዩ ንሕና ኣብ ክለብ ቀይሕ ባሕሪ ምስ መፃና ናይ ዘዋሪት ዋንጫ ኣልዒልና ማለት እዩ። ድሕሪኡ ኣብ ሰዓት እዚ ድማ ሻምፒዮን ሱፐር ዲቪዥን የዞባ ማእከል ኮይና ሳልሰይቲ ዋንጫ ድማ ናይ ጎብለል ጎባለ ድማ ኣቲርና ኣለና ማለት እዩ። ኣብ ቀይሕ ባሕሪ ካብ ድመፅእ 3 ዋንጫ ወሲዳ ሓንቲ ውድድር እውን ብሰንኪ ናይ ኮቪድ ዝተቋረፀት ነይራ ኣብ መሪሕነትን ከለና ማለት እዩ። ነሆም ተፃወታይ ሃገራዊት ጋንታ ኤርትራ ኢኻ። ምዛ ሃገራዊት ጋንታ ኣባልነትካ መዓስ እዩ ዝጅምር? ብድሕሪኡ እውን ምዛ ጋንታ ብምዃን ክሳብ ክንደይ ዝኣኽል ግጥማት ኣካይድካ ኣለኻ? ምስ ሃገራዊት ጋንታ ኤርትራ ማለት እዩ 2018 ኢና ተጠሪፍና ኣብ ናይ ትሕቲ 20 ዓመት ማለት እዩ። ንነዊሕ ዝበለ እዋን ድማ ብሓንሳብ ተጠሪፍና ማለት እዩ። ኣብ ቀዳሚት ውድድር ማለት እዩ ኣብ ዩጋንዳ ኣብ ጉሉ
ዓሰርተ ክልተ ሰለስተ ሰሙን ዝወሰደ ውድድር ነርና ማለት እዩ ኣብኡ ድማ ናይ ሳልሳይ ደረጃ ተዓዊትና መፂና ብድሕሪኡ ድማ ኣብ ዩጋንዳ ኣብ ካምፓላ ማለት እዩ ኣብኡ ከዓ ናይ ሲኒየር ናሽናል ቲም እውን ኣብኡ ነርና ማለት እዩ ብድሕሪኡ ከዓ ኣብ ናይ ዩጋንዳ ከዓ ካልአይቲ ወፂና መፂና ማለት እዩ ብድሕሪኡ ድማ ኣብ ሰዓት ኣብ ቀረባ እዋን ኣብ ዝተኻየደ ኣብ ናይ ኣዲስ ኣበባ ባህር ዳር ማለት እዩ ኣብኡ ዝተኻየደ ውድድር ድማ ናይ ሲኒየር ናሽናል ቲም እውን ነይሩ ማለት እዩ ኣብዚ ተሳተፍና ማልያ ሕልበት ጋንታ ኤርትራ ወዲኻ ምፅዋት ንነፍሱ ከፍ ተፃዋታይ ሕልሚዩ ንስኻ ከምንሆም ማልያ ሬድስ ካመልስ ወዲኻ ምፅዋትካ እንታይ ፍሉይነት ወይ እንታይ ስማዓካ ብውሽጥኻ هو نرجع نقول تزاتي كوسيري ناي عندنا مالتي أبغى أقرأ كان تكون زي اللي تزاتي هي مالتي أنا دما كم كل تزاتي كم بحاجين يرنا مالتي أنا بناي مجمر تزاوعيني أقرأ كان تا رخيب مستترنكو أموها أنا كم تزاتي إنه هم تادس أنت تزاتي بقى مالي أقرأ كان تا غيره أنصار كالجا هجرات كتزات كلهم بتعامل حكوس بتعامل فناني سمعان مالتي بلوزنت وي بليج علىهم እንታይ ኣብ ዓሰሪ ብስምነት ናይ ነኹም ወይ ብልጭቁስ እንታይ ክትብል ትኽእል ዝያዳ እኳ ትምሳኻ ትፃዕት ወይ ዝንዓኻ ዝርአካ ሰብ እዩ ክገልፀካ ፅቡቕ ነገር ማለት እዩ ኣነ ብነብሰይ ከምኦም ንነብሰይ ድሕር ክዛረበላ እንድሕር ኮይነ ማለት እዩ ዝያዳ ኣብ ናይ ሓፂር ምቅብባል ከምኡውን ኣብ ክልተ ጫፋት ኩዓሳሱ ናይ ምዝርጋሕ ኣብ ምምራሕ ጋንታ ኣብ ዚታት ኣነ ይብል ትናተይ ብልጫ ማለት እዩ ሹት እውን ፅቡቅ ናይ ዛህር ማለት እዩ ሹተር ዝያዳ ካ ትኻእል ሰብ ክገልፀካ ፅቡቅ ደስ ይብለኒ ኣሁን ኣብ ናይ ኩዕሶ እግሪ ህይወትካ ዘጋጠሙኻ ፀገማት ወይ ጉድለታት ኣለዉ ዶ ኩሉ ሰብ ማለት እዩ ጉድለታት ግድን የጋጥመካ ማለት እዩ ቆርባ ኣብቲ ናይ ኩዕሶ እግሪ ኣብቲ ዝብጎሰሉ ዝነበርኩ ግዜ ማለት እዩ ሞት ናይ ወላዲየይ ናይ ኣቦይ ማለት እዩ ኣብ ዘጋጠመሉ ግዜ ቁርብ መሰናኽል ፈጢሩለይ ነይሩ ማለት እዩ ካልእ እውን ደሓን እቲ መሰናኽላት ካልእ የጓንፈካ እዩ ግን ምስቲ ዝነበረ ኩነታት እንዳበዳኻ እንዳሰገርካ ትኸይድ ማለት እዩ نهم أبغى أقدميتات نقيح بحري كم حلقة قامت أخونك مريحة تفلتيها مبلغتهم تصوت تجن مزنة مسكان حلقة قامتها كم يخبروا من الزاربو الصغار كم نهم مزنة حلقة قامتها مسكان زلوا تجعنوا ويزلوا حلفنا كم يتقلصوا إذا أنا حلقة قامتها مالتي حلقة قامتها مالتي أسداني مالتي أسداني تاميرا مالتي عصرت حد تساعد أتي خدمها نسخة أسداني ناتها مالتي كم كابتن كونغ كتمرح بتعامل بدوتات الله مالتي زسنا خلك نجارات بزح يمتاكا كاب كال نجارات يخون بهزب يمتاكا بزح نجارات يسنا خلك مالتي كم أبنات كم نريو مالتي نحلقة كرات كانتا زنبر ربيع تخدم كيف مالتي بزحت بدوتات يقدم نيرو مالتي جن نتيجة لك نجارات بدو سخا كم حلقة كانتا متن مالتي نقول نجار تتعاوير كان نسخة أو علامة ناي كانتا خان أتوكي كخسرت كلا لك مالتي ناتو سايد ما ناتو فرد ما أبزل على الرجات بتصح مالتي سلازي إذا حلقة كانتا مالتي قلنا ناي نفس خان ناي كلب كان تي توكلو ناي حلقة نجارات مالتي زيادة ما رأين بيتنا أبزل على الرجات مختبتصح نسخة يحجزك أي مالتي نزمتك بدوتا دما تتعويرك كتكيد دما ناي كابيتانو نجار دما زيادة يدرعك يسرحك مالتي رأينا هما تنقو إرتراو تصوتاي اللودو وي أبونو خلينا تتصوت دسيس بلني تقول تصوتاي خمنا يحجو خنا خمنا يكرم هو already كنت ألو نغات ماسي بزحت تصاتي إرترا تصاتي أبونو هاكنو تصاتو بتعامل تبهكي خمالتيو أنا زرنقم أبساعات زي نزوي زلو جدرات مالتيو أبسبوق أمنا نيرو أبساعات تشيتهم بروفيشنال عد رخيبهم زلو مالتيو
ሮቤል ተክለ ሚካኤል ዓሉ ስሌማን ማለት እዩ ንክልቲኦም ኣነ የድና ኣብ ቦታይ ምፅዋት ከዓ ዝናይ ኣሰላልፋ ማለት እዩ 4-2-3-1 ሕጂ ኣብቲ ናይ ክልተ ናይ ስኪመር ዘለዎ ማለት እዩ ምሳኻ ኣብ ጎነይ ክፃወት ዝደልየ ተፃዋታይ እንድሕር ኣሎ ሮቤል ተክለ ሚካኤል ዓንዶሎም ተክለ ዝግ ማለት እዩ ንኹማ ተፃዋታይ ኩዕሶ እግሪ እንተዘይትኸውን ነርካስ እንታይ ምኾንኩ ነይረ ዝብል ኣነ እኳ ስፖርታዊ እንተዘይከውን ነይረ ኣብ ትምህርቲ ንፉዕ ነይረ ማለት እዩ ብጣዕሚ ንፉዕ ነይረ ትምህርቲ ማለት እዩ ኣብ ዝንዝን ክብል ኣይክእልኒ ማለት እዩ ግን ብትምህርትስ ነቲ ምምጨስ ኣብ ዝኾነ ነገር ሕጅ ኣብ መሃል ንኹ ነይረ ማለት እዩ ብትምህርቲ ማለት እዩ ንኹማ ሕቶና ናብመውዳእ ገጽና ኢና ናይ መጻእ ጉዕዞኻ ወይ ሕልምኻ እንታይ ዝመስል ኣብ ሰዓት ዝጓዕ ምስ ክለቂሕ ባሕሪ ዘለኹ ማለት እዩ ምስ ክለቂሕ ባሕሪ ውዕለይ ኣሎ ኣይውዳእ ክንደለኹ ማለት እዩ ኣነ ናይ መጻኢ መለበይ ደሎ ማለት እዩ ፕሮፌሽናል እዩ ዘሎ ቀንዲ ዕላማይ ማለት እዩ ብዝያዳ ከዓ ኣብኡ ኣተኪረ ፀቂተ ዝሰርሕ ዘለኹ ማለት እዩ ክሳብ ናይ ፕሮፌሽናል ዕድል ዝረክብካ ኣብ ክለቂሕ ባሕሪ ፅቡቅ ስለ ዘሎ ኣብ ክለቂሕ ባሕሪ ክፀንሕ ማለት እዩ ኣራይ ንኹማ ኣብ መወዳእታ ናይ ምስጋና ከምኡውን ናብ መንእስያት ሃገርና ኮነ ናብ ኩዕሶ እግሪ ሃገርና ትሕልፉ መልእኽቲ ኣሎ ኮይኑ በዚ ኣጋጣሚ እዚ ዕድል ክበካ ኣነ እኳ ብጣዕ ዓቕመይ ማለት እዩ ቁሩብ ኣነ ከመሓላልፎ ዝደሊ መልእኽቲ ማለት እዩ ስፖርት ዕላማ እዩ ዕላማ ኢልካ ነቲ ስፖርት ክትሕዞ ክትክእል ኣለካ ማለት እዩ ብዘይ ዕላማ ዝጓዓዝ ሰብ ትርጉም ዝበሃል የብሉን ማለት እዩ ነቲ ስፖርት ካብ ሓዝካዮ ብዕላማ ክትሕዞ ኣለካ ኣብቲ ናትካ ዕላማ ከዓ መገዲ ናይ ፕሮፌሽናል ክህሉ ክኽእል ኣለዎ ማለት እዩ ኣብዛ ዓዲ ናይ ተፃወትካ ጥራይ ትርጉም ክህልዎ ይክእልኒ እዩ ካብዛ ዓዲ ወፂኻ ፕሮፌሽናል ኮንካ ንክለብካ ንዓኻ በቂዕኻ ንሃገራዊት ጋንታኻ ብዝያዳ ትበቕዓሉ ደረጃ ዕላማ ክትሓዝ ኣለዎ ማለት እዩ ካልእ ክብሎ ዝደሊ ማለት እዩ ኣብ ሰዓት እዚ ኣብዚ ዘሎ ፀወታታት ማለት እዩ ንፍሉይ ዝተረኣየ ነገር እንድሕር ኣሎ ኣብ ናይ መሰልጠኒ መረብ ሰቲት ማለት እዩ ብዝያዳ ብዙሓት ተፃወቲ ፈሪ ንቀዳማይ ዲቪዥን በቂዖምሲ ኣብ ነነፍሲ ወከፍ ክለቦም ኣብ ፅቡቅ ምብርካት ኣለዎ ማለት እዩ ዝያዳ ነቶም ካልኦት እውን ከም መረብ ሰቲት መሰልጠኒ ማእከል ገይሮም ዝያዳ ፍርያት ተፃወቲ ክዕብዩ መረብ ሰቲት ድማ ካልኦት ተፃወቲ ኣፍርዮም ክምግቡ ከዓ ይላቦ ማለት እዩ ካልእ ኣነ ክብሎ ዝደሊ ማለት እዩ ኣብዚ ናይ ጠመተ ኣብ ኩዕሶ እግሪ ማለት እዩ ዝያዳ ኣቓልቦ ክህልዎ ከዓ ይላቦ ማለት እዩ ምክንያቱ ከም ንሪኦ ዘለና ኣብ ሰዓት እዚ ማለት እዩ ሮቤል ተክለ ሚካኤል ከምኡውን ዓሉ ስሌማን ኣብ ናይ ኢትዮጵያ ጋንታታት ኣብ ቡናን ኣብ ባህር ዳርን ይፃወቱ ኣለዉ ኣብ ሰዓት እዚ ሕጂ ዓሉ ስሌማን 2 ግዜ ማን ኦፍ ዘ ማች ወሲዱ ከምኡውን ሮቤል ተክለ ሚካኤል ሓንቲ ግዜ ማን ኦፍ ዘ ማች ወሲዱ ከምኡውን ስኮርን ኣሲስትን ይገብሩ ኣለዉ ዝያዳ ነቲ ንሶም ዝገብርዎ ደለዉ ፅቡቕ ነገር ድማ ጠመተ ተረኺብዎ ኣብ ማስ ሜድያታት ክዝርጋሕ ከዓ ዝያዳ ይላቦ ማለት እዩ ንኣብነት ኣብ ሰዓት እዚ ሮቤል ተክለ ሚካኤል ማለት እዩ ዝበለፀ ተፃዋታይ ናይ ቡና ናይ ፈርስት ራውንድ ኮይኑ ተረቂሑ ኣሎ ማለት እዩ እዚ ብማስ ሜድያ ክዝርጋሕ ክኽእል ኣለዎ ዝያዳ እውን ንዕኦም ንምትብባዕ ነቲ ኤርትራዊ ፕሮፌሽናል ተፃዋታይ ኮይኑ ወፂኡ ዘሎ ዝያዳ ንምትብባዕ ከዓ ብጣዕሚ ክስራሕ ይላቦ ማለት እዩ ካልእ ኣብ ናይ ምስጋና ከኣቱ እንድሕር ኮይነ ኣነ ጀሚረ ኩዕሶ ክሳብ ኣብዛ ዘለኹዋ ውሕድ እዋን ዝገበርኩዋ ማለት እዩ ብዙሕ ኣስተዋፅኦ ዝገበሩለይ ሰባት ኣለዉ ብብዙሕ እውን ዝምስገኑ ሰባት ኣለዉ ብመጀመርታ ኣነ ክብርቲ ወላዲተይ ፀጋም ሓሪመ ማለት እዩ ብጣዕሚ የመስግና ልዕሊ ማንም ነገር ማለት እዩ ኣብ ኩዕሶ እግሪ ደፊአ ንክሰርሕ ኩሉ ግዜ ኣብ ጎነይ ትኾነኒ ንሳ ማለት እዩ ከምኡውን ኣሕዋተይ ናትናኤል ታደሰ ሚካኤል ታደሰ ዮዲት ታደሰ ሳምራዊ ታደሰ ኣብ ጎነይ ኩሉ ግዜ ብምዃኖም ከዓ የመስግን ከምኡውን ኣብ ደረጃ ዘነ ክበፅሕ ኣብ ጎነይ ዝኾነኒ ነዚ ደረጃ ዝበፅሕ ክሪ ዘይበቕዕ ከዓ ስኔር ወላዲየ ከዓ የመስግን ማለት እዩ ብድሕሪኡ ኣብ ኩዕሶ እግሪ ልክዕ ከም ወላዲየ ኮይኑ ኣብ ጎነይ ኮይኑ ኣብ ዝኾነ ነገር ንዓይ ዘድልየኒ ንዋታዊ ሓገዝ እንዳገበረ ኣብ ጎነይ ዝኾነኒ ንዓይ ከም ወላዲየ ኣኮይ ማለት እዩ ሜጀር ኣሚነ መሓሪ ከዓ ካብ ልቢ የመስግን ብድሕሪኡ ኣብ ናይ ኩዕሶ እግሪ ማለት እዩ ዳርጋ ዝበዝሐ ኣበር ብ4 ነጥብታት እየ ብደረጃ ዝበፂሐ ማለት እዩ እቲ ቀዳማይ ነጥቢ ዝኾነኒ
ካብ ንእሽተይ ኣሰልጣኒ ዝነበረ ማለት እዩ ዮሃንስ ተስፋይ ቆሬ ማለት እዩ ንዑ ከመስግን ፈቱ ብድሕሪኡ ኣሰልጣኒ መኮንን ዘውደ ማለት እዩ ንዓይ ኣብ ቀዳማይ ዲቪዥን ኣብ ሰዓት ሳና ንእሽተይ ነይረ ማለት እዩ ግን ንዓይ ተቢዑ ኣድፊሩ ናብ ሜዳ የእትዩ ልዕልማን ተጻዋታይ ከዓ በሊፅ ንኽርአ ከዓ ዝገበረኒ ከዓ መኮንን ዘውደ ከዓ ብጣዕሚ ይመስግን ከምኡውን ኣብ ሃገራዊት ጋንታ ኣሰልጠንቲ ዝኾኑ ማለት እዩ ሃገራዊት ጋንታ ብጣዕሚ ንዓና ጠቒምና ማለት እዩ ኣስፊሕና ንኽንሓስብ ኣስፊሕና ንኽንጥምት ብዙሕ ነገር እውን ዝጎድለና ነገር ብዙሕ ነገር ዝመላእናዮ ናይ ፕሮፌሽናል ኣጠቃምታ ክንጥምት እውን ዝሓገዘና ማለት እዩ ዳንኤል ዮሃንስ ግራይ ኢንስትራክተር ናይ ካፍ ዳንኤል ዮሃንስ ግራይ ከምኡውን ኣሰልጣን ሃገራዊት ጋንታ ኤርትራ ዝነበረ ምሳና ኣለምሰገድ ኤፍሬም ማለት እዩ ካብ ልቢ የመስግን ከምኡውን ኣብ ሰዓት ምሳይ ዘለዉ ኣሰልጠንተይ ማለት እዩ ኣሰልጣኒ ኤርምያስ ተወለቲሉ ከምኡውን ሳምሶም ኣብተማርያም ጀለስ ማለት እዩ ኣብ ክለብ ቀይሕ ባሕሪ መፄ ንፕሮፌሽናል መገዲ ንኽኸይድ ዘለኒ ብዙሕ ነገራት ጌጋታት እንዳኣረሙ ኣብ ጎነይ ብምዃን ንዕቤተይ ንዝሓስቡ ዘለዉ ኣሰልጠንቲ ብጣዕሚ ካብ ልቢ ከመስግኖም ይፈቱ ማለት እዩ ከምኡውን ናይ ዞባ ማእከል ናይ 20 ዓመት ኣሰልጣኒ ዝነበረ ኣሌክሳንደር ማለት እዩ ኣሌክ ንዕውን ከመስግኖ ይፈቱ ከም ዝደወልኩኻ ንፕሮፌሽናል መገዲ ንኽጥምት ኣብ ከባቢኻ ሰባት ክህልው ኣለዎም ንፕሮፌሽናል ክኸውን ዝሕግዙኻ ማለት እዩ ከምኡ ንኣሰልጠንቲ መረብ ሰቲት ማለት እዩ ዳዊት ብጣዕሚ የመስግን ከምኡውን ሊቪንስቶን ኣብርሃም ብጣዕሚ የመስግን ማለት እዩ ከይረሳዕኾ ክሓልፍ ዘይደሊ ነገር ማለት እዩ ንምፃወተይ ዝነበሩ ክለብ ኣድሊስ ብዓብኻ ምሳይ ኣብዛ ኣብ ጋንታይ ምሳይ ዘለዎ ማለት እዩ ተጻዋቲ ክለብ ቀይሕ ባሕሪ ኩሎም ተጻዋቲ ማለት እዩ ተሰልጠንቲ ብዓብኻ ንቦርድ ክለብ ቀይሕ ባሕሪ ብዝጋጣሚ ዝኻ ከይመስገንኩ ክሓልፍ ኣይደልኒ ንኩሎም መተዓቢተይ ደቂ ገዛውተይ ድማ ፋሚሊ ኩሎም ስድራቤተይ ብጣዕሚ ካብ ልቢ የመስግን ማለት እዩ ናይ ንኹማ መደብና ኣብዚ መጥኢና ዝሃብካና ሓበሬታ ድማ ብስመይ ምስን ኩሎም ተኸታተልቲ ሲኔማ ሰመረን ክምስግነካ ይፈቱ ኣብ ዝቐፅል ናይ ኩዕሶ እግሪ ኩዕሶኻ ድማ ዓወትን ኣሳልጦን ይምነየልካ ባርከት ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዝነበረና ዕላል ምስ ኣካባፋሊ ሃገራዊት ጋንታ ኤርትራን ከምኡውን ዓባይ ክለብ ቀይሕ ባሕርን ናሆም ታደሰ ኣብዚ ክንዛዝም ኢና ዝመፅእ ምስ ካልእ ምስ ፍሉይ ጋሻ ኢና ክንራኸብ ክሳብ ሽዑ ድማ ሰላም ወሰናይ ንዓኹም እናተመነኹ ይፍለየኩም ወገነይ ሰላም Cinema Samare, Samare, Kapizi, Rapizi, Haydna Rednebe, Filtet Habos the Star, Sahab Sinit Rufta, Nafsed Nahar, Cinema Samare, Ab Cinema Samare, Atrumus Nake, Uriyo Ama, Comedy Drama, Lala Rosata, Sport Film.